ናይ መንግስቲ ጥራይ እዩ ዝርከብ ማለት እዩ። እንድሕር ደሊኻ ከማን ካልእ ክትገብር ትኽእል ኢኻ ናትካ ኣብኡ ኣብ ናቶም፣ ግን ብነፃ ከምዚ ሕጂ ክገብርዎ ኣይክእሉን እዮም። ፕርከ እቲ ስራሕ ናቶም ስኒ እቲኦም ማእኸላይ ባንክ እቲኦም ናይ መንግስቲ ክወስድዎ ማለት እዮም። እቲ ንኣብነት ለቃሕ ከማን እንድሕር ደሊኻስ ናብኦም ኣይኮንካን ትኸይድ፣ ናብቲኦም ናትካ ሕጂ ባንክ ዘለዉ ኣይኮንካን ትኸይድ። እዚ ኢታት እዩ ሕጂ ዓቢ ሓድሽ ቅያር ዝኾነና ማለት እዩ። ካልእ ስራሕ ግን ክህልዎም እዩ ንሳቶም ማለት እዩ። ናይ ቨርትፓፒር፣ እዚ ዴሪቫትን ገሸፍት ካልእ ማለት እዩ። እዚ ግን ናብቲ ኖርማል ህይወትካ መዓልታዊ ህይወትካስ ኩሉ ሰብ ዘድልዮ ኣይኮነን። ገንዘብ ዘለዎም ጥራይ እዮም ኣብኡ ናይ ከምኡታት ኢንቨስት ክገብሩ ዝኽእሉ ማለት እዩ። እቲ ኖርማል ሰብ ኢንቨስት ክገብር ዘይደሊ ወይ ተኽእሎ ዘይብሉ፣ እኹል ገንዘብ ዘይብሉ ምስኦም ወላ ሓደ ብዙሕ ዘራኽብ የብሉን። ንሽሙ ክትከፍት እንድሕር ደሊኻ ክትከፍት ትኽእል ኢኻ፣ ግን ብዙሕ ክስታይ የብሉን ማለት እዩ።